ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣባል ጋንታ ስቤኮ ብምዃን ኣብ ውድድር ዝጸንሐ ኣባል ሃገራዊት ጋንታ ብሽክለታ ኤርትራ ሚልክያስ ማእከለ ናብ ጀርመናዊት ክለብ ባይክ ኤድ ክጽንበር ኣብ ስምምዕ በጺሑ። ኣብዚ ግዜ ኣብ ጥርዚ ቁመንኡ ዝርከብ ሚልክያስ ማእከለ ኣብታ ጀርመናዊት ጋንታ ምስ ደቂ ሃገሩ ዩኤል ሃብተኣብን ዳዊት የማነን ብሓደ ተሓቒፉ ክወዳደር እዩ። ሚልክያስ ማእከለ ኣብዚ ግዜ መትሓዚ ተሳኢንዎ ዘሎ ኤርትራዊ ተቐዳዳማይ እዩ። ኣብ ናይ ውሽጢ ሃገር ውድድራት ኣብ ናይ ክራይቶሪም ኣብ ናይ ብሽክለታ ንዝሓለፉ ተቐዳደምትን ምኽንያት ኣብ ዝተኻየዱ ውድድራት ዞባ ማእከል ናይዚ ሓድሽ ዓመተ ውድድር ቀዳማይ ኮይኑ ምዕዋቱ ዝዝከር እዩ። ብዘይካ እዚ ሚልክያስ ማእከለ ምስ ሃገራዊት ጋንታ ኤርትራ ብምዃን ኣብ ዙር ኣልጀርያ ተሳቲፉ ማእከል ስሕበት ናይቲ ውድድር ኮይኑ ምውጽኡ ኣይርሳዕን። ሚልክያስ ኣብቲ ካብ 9 ክሳብ 18 ለካቲት ዝተኻየደ ዙር ኣልጀርያ ኣብ ኣርባዕተ መድረኻት ካልኣይ፣ ኣብ ሓንቲ መድረኽ ሳልሳይ ተርታ ብምሓዝ ብሉጽ ደረጃ ምምዝጋቡ ኣይርሳዕን። ሚልክያስ ማእከለ ኣብቲ ካብ 9 ክሳብ 18 ለካቲት ዝተኻየደ ዙር ኣልጀርያ ኣብ ኣርባዕተ መድረኻት ካልኣይ፣ ኣብ ሓንቲ መድረኽ ሳልሳይ ተርታ ብምሓዝ ብሉጽ ደረጃ ምምዝጋቡ ኣይርሳዕን። ብዘይካዚ ንሻድሻይ መድረኽ ናይቲ ውድድር ኣብ ድሮ ምጅማር ዙር ኣልጀርያ ንዝተኻየደት ግራንድ ፕሪክስ ሳኪያ ሲድ እውን ቀዳማይ ኮይኑ ተዓዊቱለን ዝነበረ ተቐዳዳማይ እዩ። ብሓፈሻ ሚልክያስ ኣብዚ ሓድሽ ናይ ውድድር ዓመት ኣርባዕተ ናይ መድረኽ ዓወታት ኣመዝጊቡ ኣሎ። ካብ ፕሮፌሽናል ተቐዳደምትን ካብ ናይ ውሽጢ ሃገር ተቐዳደምትን ድማ ኣብዚ ሓድሽ ናይ ውድድር ዓመት ብብዝሒ ዓወታት ነዚ ተቐዳዳማይ ዝዳረጎ ኣይረኸበን። ሚልክያስ ነዛ ፈሪሙላ ዘሎ ጀርመናዊት ጋንታ ባይክ ኤድ ከም መሰጋገሪ ናብ ናይ ወርልድ ቱር ጋንታታት ክጥቀመላ ምዃኑ ዘየማትእ እዩ። ምኽንያቱ ህልቁ ብቕዓት ሚልክያስ ነታ ጋንታ ዝጸውር ኣይኮነን። ይኹን እምበር ከምቲ ኤርትራዊ ሽወደናዊ ኣሌክሳንደር ኢሳቅ ብመንገዲ IAK፣ ቦሩስያ ዶርትመንድ፣ ሪያል ሶሴዳድን ኣቢሉ ኣብ ኒውካስል ነጊሱሉ ዘሎ ሚልክያስ ማእከለ እውን ንብቕዓቱ ክምጥና ዝኽእላ ናይ ወርልድ ቱር ጋንታታት እየን። እዚ ተቐዳዳማይ ብዘለዎ ቁመና ዝቕጽል እንተኾይኑ ድማ ኣብ ዝሓጸረ ግዜ ኣብ ዓበይቲ ናይ ወርልድ ቱር ውድድራት ዝረኣየሉ ግዜ ርሑቕ ኣይኮነን። ምስ 7-Eleven ዝተጸንበሩ ኤርትራውያን ተቐዳደምቲ ናታን መድሃኔን ኣኽሊሉ ገብረሂወትን ናይ 2025 ውድድራቶም ክጅምሩ እዮም። 7-Eleven ናይዚ ዓመት ፈላማይ ውድድራ ዝመጽእ ሰሙን ኣብቲ 2.1 ደረጃ UCI ዓቐን ዘለዎ ዙር ታይላንድ ክትጅምር እያ። ኣብዚ ዓመት ምስዛ ናይ ፊሊፒንስ ጋንታ ዝተጸንበረ ናታን መድሃኔ ማልያ ናይዛ ሓዳሽ ጋንታ ለቢሱ ፈላማይ ውድድሩ ኣብ ዙር በኒን ክጅምር ትጽቢት ይግበረሉ። 7-Eleven ኣብዚ ዓመት ኣብ ኣፍሪቃ ጥራይ ኣብ ዙር በኒን፣ ዙር ሞሮኮ፣ ዙር ማውሪቲስ ክትሳተፍ እያ። ብዘይካዚ እዛ ጋንታ ኣብ ደረጃ ፕሮ ስሩዕ ዙራት ዙር ሃይናን፣ ዙር ላንክጋዊ፣ ዙር ቻንግሃይ ሌክ ካልኦት ናይ 2.1 ደረጃ ዓቐን UCI ዘለዎም ዙራት ከም ዙር ኢራን፣ ዙር ፖርቱጋል፣ ዙር ሮማንያ እውን ክትሳተፍ ምዃና ኣፍሊጣ ኣላ። ኣብዚ ሲዝን ብርክት ዝበሉ ሓደስቲ ተቐዳደምቲ ናብ መሳርዓ ዝጸንበረት 7-Eleven ብ15 ተቐዳደምቲ ናይዚ ዓመት ውድድራታ ክተካይድ እያ። ከምታ ኣብ ናይ ዝሓለፈ መዓልትታት ትሕዝቶና ዝሓበርናኩም፣ ፋልማይ ናይ ሞኑመንት ውድድር ናይዚ ዓመት ዝኾነ ሚላን ሳን ሬሞ ጽባሕ ቀዳም 22 መጋቢት ክካየድ እዩ። እዚ ውድድር ድማ ሎሚ ዓመት ንመበል 116 ግዜኡ ክካየድ እዩ። ነዚ ውድድር ክዕወተሉ ልዑል ግምት ተዋሂብዎ ዘሎ ስሎቬናዊ ታደይ ፖጋቻ እዩ። ፖጋቻ ንሳን ሬሞ ንምዕዋት ኣቐዲሙ ኣርባዕተ ፈተነታት ኣካይዱ እኳ እንተነበረ፣ ክሰልጦ ግን ኣይከኣለን። ሎሚ ዓመት ድማ ነቲ ኣስተማቒርዎ ዘይፈልጥ ዓወት ሳን ሬሞ ዘስተማቐረሉ ግዜ ዝኣኸለ ይመስል። ኣብዛ ናይ ሓደ መዓልቲ ውድድር ቀዳማይ ኮይኑ ዝረግጽ ተቐዳዳማይ ብቐጥታ 800 ናይ UCI ነጥቢ ክወስድ እዩ። ንኻልኣይ 640፣ ንሳልሳይ ድማ 520 ናይ UCI ነጥቢ ክወስድ እዮም። ኣብዚ ናይ ጽባሕ ቀዳም ውድድር 154 ተቐዳደምቲ ንውድድር ተቐሪቦም ኣለዉ። ገለ ካብቶም ውድድር ንምስታፍ ተቐሪቦም ዘለዉ ስሙያት ተቐዳደምቲ ምስ ንዕዘብ፣ ስሎቬናዊ ታደይ ፖጋቻ፣ ኤርትራዊ ቢንያም ግርማይ፣ ኢጣልያዊ ዲያጎ ኢሉሲ፣ ብሪጣንያዊ ጌራን ቶማስ፣ ኢጣልያዊ ጁልዮ ቺኮነ፣ ብሪጣንያዊ ቶማስ ፒድኮክ፣ ቤልጂማዊ ቲም ዊለንስ፣ ስሎቬናዊ ማቴጅ ሞሪክ፣ ኢጣልያዊ ዳሚያኖ ካሩሶ፣ ፈረንሳዊ ኬቨን ቫኩሊን፣ ሜክሲካዊ ኢሳቅ ዴል ቶሮ፣ ኖርዌጃዊ ቶቢያስ ጆንሰን፣ ሃላንድ፣ ዴንማርካውያን ማግንስ ኮርትን ማድስ ፔደርሰንን፣ ኢኳዶራዊ ጆናታን ናርቫኤዝ፣ ኢጣልያዊ ፊሊፖ ዛና፣ ፈረንሳዊ ካሰል ዚንገል፣ ኣሜሪካዊ ኔልሰን ፓውለስን ኬቨን ቨርሜርክን፣ ስጳኛዊ ኣሌክስ ኣራምቡራ፣ ፈረንሳዊ ጁልያን ኣላፊሊፕ፣ ቤልጂማዊ ያስፐር ፊሊፕሰን ዝኣመሰሉ ስሙያትን ኮኸብትን ተቐዳደምቲ ናይዚ ግዜ ክሳተፉ እዮም። ኣብ ዝሓለፈ ዓመታት ነዚ ውድድር ተዓዊቶም ዝነበሩ ተቐዳደምቲ ድማ ምስ ንዕዘብ ኣብ 2016 ፈረንሳዊ ኣርናው ዲማር፣ ኣብ 2017 ፖላንዳዊ ሚካኤል ኩዊስቶዊስኪ፣ ኣብ 2018 ኢጣልያዊ ቪንቼንዞ ኒባሊ፣ ኣብ 2019 ፈረንሳዊ ጁልያን ኣላፊሊፕ፣ ኣብ 2020 ቤልጂማዊ ዎት ቫን ኣርት፣ ኣብ 2021 ቤልጂማዊ ያስፐር ስቲቨን፣ ኣብ 2022 ስሎቬናዊ ማቴጅ ሞሪክ፣ ኣብ 2023 ሆላንዳዊ ማቲር ቫንደርፑል፣ ቤልጂማዊ ያስፐር ፊሊፕሰን ድማ ዝሓለፈ ዓመት ነዚ ውድድር ተዓዊትሉ ነይሩ። ቤልጂማዊ ናይ ኩሉ ግዜ ዝበለጸ ተቐዳዳማይ ዓለምና ኤዲ መርክስ ብ7 ዓመታት ሚላን ሳን ሬሞ ክብረ ወሰን ናይዚ ውድድር ጨቢጡ ዝርከብ ተቐዳዳማይ እዩ። ኣብዚ ግዜ ካብ ዝርከቡ ተቐዳደምቲ ንሚላን ሳን ሬሞ ኪንዮ ሓደ ዓወት ዘመዝገበ ተቐዳዳማይ የለን። ጥልያን ብ51 ዓወታት ሚላን ሳን ሬሞ ኣብ ቅድሚት ትስራዕ ሃገር እያ። ቤልጂዩም ድማ ብ23 ዓወታት ትስዕባ። ፈረንሳ ብ14 ዓወት ሳልሰይቲ፣ ጀርመን ብሸውዓተ ዓወታት ራብዐይቲ፣ እስጳኛ ብሓሙሽተ ዓወታት ሓሙሸይቲ ቀዳሞት ጋንታታት እየን። ነዚ ውድድር ተፈታዊ ካብ ዝገብርዎ ነጥብታት ገለ ክንጠቅስ፣ ቀዳማይ ናይ ፈለማ ናይ ሞኑመንት ውድድር ናይዚ ዓመት ብምዃኑ፣ ሚላን ሳንሬሞ ሓደ ካብቶም ሓሙሽተ ናይ ሞኑመንት ውድድራት ቀዲሙ ዝካየድ ውድድር እዩ። ናይ ሞኑመንት ውድድር ብግዲኦም ብብርትዖምን ዝለለዩ ናይ ሓደ መዓልቲ ውድድራት እዮም። ነፍሲ ወከፍ ናይ ሞኑመንት ውድድር ናይ ገዛእ ርእሱ ባህርያት ውድድር ዘለዎ ጸወታ እዩ። ሚላን ሳንሬሞ ካብቶም ሓሙሽተ ናይ ሞኑመንት ውድድራት ዝነውሐ እዩ። እዚ ውድድር ብዝሽፍኖ ዝነውሐ ናይ ጎልጎል ጽርግያታት ናይ ስፕሪንተራት ክላሲክ እናተባህለ እውን ይጽዋዕ እዩ። ብዙሓት ተቐዳደምቲ ነዚ ውድድር ብፍሉይ ይዳለውሉ። ንኣዋርሕ ዝኣክል ልምምድ ድሕሪ ምክያድ ቁመንኦም ኣብ ዝለዓለ ጥርዚ ከም ዘሎ ብመንገዲ ኣብዚ ውድድር ዘመዝግብዎ ደረጃ ንነብሶም ይፍትሹ። ካልኣይ ነዊሕን ሃብታምን ታሪኽ ዘለዎ ውድድር እዩ። ሚላን ሳንሬሞ ሎሚ ዓመት ንመበል 116 ግዜኡ ክካየድ እዩ። ኣብዚ መቃን ግዜ ድማ ኣብ ግዜኦም ስሙያት ሰራሕቲ ቅያ ዝነበሩ ተቐዳደምቲ ከም ኤዲ መርክስ፣ ፋውስቶ ኮፒ፣ ፍራንቸስኮ ሞዘርን ዝኣመሰሉ ተቐዳደምቲ ተዓዊቶምሉ ሓሊፎም። ሚላን ሳንሬሞ ብ1907 ብጋዜጣ ላ ጋዜጣ ዴሎ ስፖርት ተመዲቡ ዝፈለመ ውድድር እዩ። ላ ጋዜጣ ዴላ ስፖርት ካብቲ ግዜ እቲ ጀሚራ ድማ ነዚ ውድድር ባዕላ ትውድቦን ተመሓድሮን። ሳልሳይ፣ እቲ ዝነውሐ ናይ ሓደ መዓልቲ ውድድር ብሽክለታ እዩ። እዚ ውድድር ብዝሽፍኖ 291 ኪሎ ሜትር ኣብ ፕሮፌሽናል ዓውዲ ብሽክለታ እቲ ዝነውሐ ናይ ሓደ መዓልቲ ውድድር እዩ። ብዝሽፍኖ ርሕቀት ጥቓ እዚ ውድድር ዝቐርብ ካልእ ጾታ የለን። ተቐዳደምቲ ናብ መዛዘሚ ሕንጻጽ ናይዚ ውድድር ንክበጽሑ ልዕሊ 6 ሰዓታት ኣብ ብሽክለታ ተወጢሖም ክውዕሉ ይግደዱ። ራብዓይ፣ ኣይኮኒካውያን ዓቐበታት ዘጠቓልል ውድድር እዩ። እዚ ውድድር ዋላ እኳ መብዛሕትኡ ዝሽፍኖ ጽርግያ ጎላጉል ዝዓብለሎ ይኹን፣ ጸወታ ንክዛዘም ኣብ ዝተቐረበሉ ናይ መወዳእታ ኪሎ ሜተራት ግን ኣብ ተቐዳደምቲ ፍልልያት ክፈጥር ሓጸርቲ ግን ከኣ በዳህቲ ዓቐበታት ዘለዎ ውድድር እዩ። ተቐዳደምቲ ኣብ ሚላን ሳንሬሞ ቀዲሞም ዝረኸብዎ ዓቐበት ኣብ 141.1 ኪሎ ሜተር ዘላ 2.4 ኪሎ ሜተር ንውሓት ዘለዋን ክሳብ 5 ሚእታዊት ምንቅዕራር ዘለዋ ዴል ፓርቺኖ እያ። ተቐዳደምቲ ን97 ኪሎ ሜተራት ኣብ ሰጣሕ ጎልጎል ክዝውሩ ድሕሪ ምጽናሕ ኣብ 238 ኪሎ ሜተር ንደሓር ኣብ ዘሎ ርሕቀት ካብ ተኸታታሊት ሓሙሽተ ዓቐበታት ክጽመዱ እዮም። ኣብ 238.6 ኪሎ ሜተር፣ 2 ኪሎ ሜተር ዝርሕቀታ ክሳብ 3.6 ሚእታዊት ምንቅዕራር ዘለዋ ካፖ ሚለ፣ ኣብ 243.3 ኪሎ ሜተር፣ 1.3 ኪሎ ሜተር ንውሓት ትውንን 3.85 ምንቅዕራር ዘለዋ ካፖ ቼርቪዮ፣ ኣብ 251.9 ኪሎ ሜተር፣ 1.7 ኪሎ ሜተር ዝርሕቀታ ምንቅዕራር ዘለዋ ኮፓ ቤርታ፣ ኣብ 2691 ኪሎ ሜተር፣ 5.6 ኪሎ ሜተር ዝንውሓታ እታ ዝነውሐት ዓቐበት ናይዚ ውድድር 4 ሚእታዊት ምንቅዕራር ዘለዋን ዓቐብ ስፕሬሳ፣ ከምኡውን ጸወታ ንክዛዘም ትሕቲ 5 ኪሎ ሜተር ምስ ተረፎ 3.6 ኪሎ ሜተር ንውሓት ዘለዋን ናይ 3.7 ሚእታዊት ምንቅዕራር ዘለዋን ዓቐበት ፖጂዮ ዓመት መጸ ኣብ ሚላን ሳንሬሞን ተቐዳደምቲ ጽብዮም ዓቐበታት እየን። ሓምሻይ፣ ሙሉእ መዓልቲ ዘየሰልቹ ውድድር እዩ። መብዛሕትኡ ናይ ጎላጉል መድረኻት ውድድራት ኣሰልቸውቲ መድረኻት እናተባህሉ ይግለጹ እዮም። ምኽንያቱ እቲ ጸወታ ኣብ መዛዘሚ ብቕጽበታዊ ውድድር ዓባይ ጉጅለ ክዛዝም ምዃኑ ከም ትሑዝ ስለ ዝውሰድ፣ መብዛሕትኦም ኣፍቀርቲ ቅድድም ብሽክለታ ኣብ ናይ ጎላጉል መድረኻት ዝዕዘብዎ ፍሉይ ፍጻሜ ብዘይምህላዉ፣ እቲ ጸወታ ንኽዛዝም ምስ ተቓረቡ እዮም ሙሉእ ኣድህቦኦም ኣብቲ ውድድር ዝገብሩ። ናይ ሚላን ሳንሬሞ ግን ብኣንጻሩ ጸወታ ጀሚሩ ክሳብ ዝፍጸም መጥቃዕትታት ዘይፍለዮ ብምዃኑ ንኣስታት 6 ሰዓታት ዓይንኻ ዘየኽድን ውድድር እዩ። ሻድሻይ፣ ደንጉዩ መጥቃዕቲ ዝረኣየሉ ውድድር እዩ። ሳንሬሞ ከምቲ ኣቐዲሙ ኣብ ላዕሊ ዝገለጽናዮ ኣስታት 300 ኪሎ ሜተር ዝሽፍን ውድድር እዩ። ተቐዳደምቲ ኣብዚ ነዊሕ ሰዓታት ዝኸድዎ ጉዕዞ የርብሓና እዩ ዝበልዎ ስልቲ ጸወታታት ይጥቀሙ። ገሊኦም ካብ መፈለምታ ናይቲ ውድድር ብምምላቕ ንዓባይ ጉጅለ ነዊሕ ግዜ ብዝኸድና ቁጽሪ ግዜ ኣንጺፍና ክንስዕራ ኢና ካብ ዝብል ሓሳብ፣ ገለ ካብ ድሕሪት ዓባይ ጉጅለ ተፈጢሩ ምስ ዝመጽእ ማዕበል ኣብ ቅድሚት ጸኒሕካ ምስኡ ተሓዊስካ ምግስጋስ፣ ገለ ድማ ምስ ዓባይ ጉጅለ ውዒልካ ብጸዓት ናይ ኩላ ዓባይ ጉጅለ እናተሰነኻ ምስ ዝሃደመት ጉጅለ ዘለካ ናይ ግዜ ፍልልይ እናሓለኻ ኣብ መወዳእታ ኪሎ ሜተራት ውድድራት በርቃዊ መጥቃዕቲ ብምክያድ ንዝደኸማ ደናጉ መወዳድርቲ ካብ ምስዓርን ካልእን ዝብሉ ስልታት ኣብዚ ውድድር ብብዝሒ ዝረኣዩ ቅድታት እዮም። ሚላን ሳንሬሞ ድማ ሓደ ካብቶም ኣብ መወዳእታ ኪሎ ሜተራት ብብዝሒ መጥቃዕትታት ተቐዳደምቲ ዝረኣየሉ ውድድር እዩ። ሻውዓይ፣ ሳንሬሞ እቲ ዘይተገማቲ ውድድር እዩ። ኣብ ዝሓለፉ ዓመታት ቅድሚ ምጅማር ናይቲ ውድድር ፋቮራይት ኮይኑ ቀሪቡ ዕዉት ኮይኑ ክመጽእ ዝኸኣለ እቲ ኣብ 2023 ነዚ ውድድር ተዓዊትሉ ዝነበረ ሆላንዳዊ ኣባል ኣልፔሲን ማቲው ቫንደርፑል ጥራይ እዩ። ኣብ ዝተረፉ ዓመታት ዘይትጽቢታውያን ተቐዳደምቲ እዮም ነዚ ውድድር ተዓዊቶምሉ። ዝሓለፈ ዓመት ነቲ ውድድር ብመጥቃዕቲ ከናውጾ ዝወዓለ ስሎቬናዊ ታዴ ፖጋቻ ክዕወተሉ ከም ፋቮራይት ኣብ ዝቐረበሉ ነቲ ኣብ ማእከል ዓባይ ጉጅለ ተሓቢኡ ዝወዓለ ኣባል ኣልፔሲን ጃስፐር ፊሊፕሰን እዩ ዕዉት ናይዚ ውድድር ኮይኑ ወጺኡ። ብዘይካዚ ዕዉት 2022 ማቴጅ ሞሪክ፣ ዕዉት 2021 ያስፐር ፊሊፕሰን ገለ ካብቶም ካብ ትጽቢት ወጻኢ ነዚ ውድድር ክዕወትሉ ዝተራእዩ ተቐዳደምቲ እዮም። ሻምናይ፣ ክሊሞ እውን ተርኡ ይጻወት እዩ። ኣብ ሳንሬሞ ኣብቲ ዕለት ዝህሉ ኩነታት ኣየር ነቲ ጸወታ ክጸልዎ ባህርያዊ እዩ። ንድሕሪት ምልስ ኢልና ምስ ንዝክር ኣብ 2013 ኣብ ዝተኻየደ ውድድር ተመሳሳሊ ውድድር ኣብ ግዜ ጸወታ ብዝወቅዐ በረድ ዝተሓወሶ ዝናብን ንብርክት ዝበሉ ተቐዳደምቲ ግዳይ መውደቕቲ ክገብሮም ክኢሉ እዩ። ብዘይካዚ ብምኽንያት እቲ ዝናብ እቲ ዝወቅዐ ዝናብን ንከም ኢጣልያዊ ቪንቼንዞ ኒባሊ ዝኣመሰሉ ስሙያት ተቐዳደምቲ ሓዊሱ ልዕሊ 60 ተቐዳደምቲ ካብቲ ውድድር ከም ዝእለዩ ገይሩ። ርሕቀት ናይቲ ውድድር ድማ ካብ 296 ኪሎ ሜተር ናብ 245 ኪሎ ሜተር ተቐኒሱ። ናይ ሎሚ ዓመት ሚላን ሳንሬሞ ግን ደሓን ዝኾነ ኩነታት ኣየር ከስተማቕር ምዃኑ ክኢላታት ሜትሮሎጂ ኣቐዲሞም ኣብ ዘካየድዎ መጽናዕቲ ገሊጾም ኣለዉ። ኣብ ምጅማር ናይቲ ውድድር ትሑት ተኽእሎ ዝናብ ክህሉ እኳ ትንቢት እንተሎ፣ እቲ ውድድር ግን ብዝያዳ ብንፋስ ተሰንዩ ክካየድ ምዃኑ ዘሎ እቲ ትንቢታት። እቲ ንፋስ ብወገን ምብራቕ ማለት ብሕቖ ተቐዳደምቲ ዝነፍስ ብምዃኑ ድማ ነዚ ውድድር ክኸብዶ ንዝደልዩ ተቐዳደምትን ቅልጡፍ ጸወታ ከርእዩ ንዝምነዩ ደገፍትን ዓቢ ዕድል እዩ። ታሽዓይ፣ ዓወት ሳንሬሞ ንተቐዳደምቲ ልዕሊ ዓወት እዩ። ሚላን ሳንሬሞ ንተቐዳደምቲ ኪኖ ውድድር ብሽክለታ እዩ። ነቲ ውድድር ዝዕወትሉ ተቐዳደምቲ እዚ ዓወት ልዕሊ ዝኾነ ነገር እዩ። ከም ኣብነት ማርክ ካቫንዲሽ እንተወሰድና ኣብ 2009 ነዚ ውድድር ክዕወተሉ እንከሎ ዝነበሮ ስምዒታት ናይ ሓጎስ ጽምብል እምበር ዶ ድሕሪ ደጊም ናብ ብሽክለታ ክምለስ እዩ ዘብል እዩ ነይሩ። ገለ ተቐዳደምቲ ኣብ ሳንሬሞ ምዕዋት ካብ ቁልዕነቶም ሒዞም ዝመጹ ሕልሚ እዩ። ሕልሞም ክሳብ ዘሳኽዑ ድማ ንዓወት ክደልይዋ ይቃለሱ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።